ተግሳጽካ ካብሆነ መግለጺ ፍቕርኻ ሸኽሚ ናይ መስቀልካ ዘቕርብ ናባኻ እንታይ እሞ ክብል እንታይ ኮን ክብለካ አንታ ቅኑዕ ዓቦ ጐይታዬ ተመስገንካ ተግሳጽካ ካብሆነ መግለጺ ፍቕርኻ ሸኽሚ ናይ መስቀልካ ዘቕርብ ናባኻ እንታይ እሞ ክብል እንታይ ኮን ክብለካ አንታ ቅኑዕ ዓቦ ጐይታዬ ተመስገንካ መከራይ በዚሑ ፍጹም ትኸፍአኒ ጸጋታተይ ኩሉ እንክሰወረኒ ውሉዳተይ ኩሎም ብቕጽበት ትሞቱ ለካ ኔርካ ምሳይ ትወጽእ ትኣቱ ክሳበ ባርያ ግብቲ ኾይነ ፍረ ናይቲ ከርሰይ ትረግጽ ደኒነ ነብዓተይ ነጺገ ናፍቲ መንበሪኻ ጐይታ ናይ ግፉዓት ኣይርኢኻን ዲኻ تدربيوني أحواتي تكينهم بدأت تبزحلي كلهم تراكبهم كلهم سنايي كلهم سنايهم قويتاي مسايقك بزوحي سمايات مسكر
ናይ ስራሕኻ ግብሪ ኣቦናይ ውፁዓት ታሪኽና ቀያሪ ምድሪ እውን ተኾነት ትመስክር ትፍቕሪ ተሓፂባ ብደም ናይ ፈጣሪ ተግሳጽካ ካብ ኮነ መግለጺ ፍቕርኻ ሸኽሚ ናይ መስቀልካ ዘቕርብ ናባኻ እንታይ እሞ ክብል እንታይ ኮን ክብለካ ኣንታ ቀኑዕ ኣቦ ጐይታዬ ተመስገንካ ከንቱ ሓላፊ ከም ቆጽሊ በረኻ ደጋፊ ብንስሓ ተሓጸቢ ነፍሰይተ መለሲ ጸልማት ሞታሎ ዘላለም ብነፍሲ ዘላለም ብነፍሲ ተዘከሪ ሥጋይ መሬት ኢኺ ግመዶ ይኮነን ምሳሌ ኢኺ ትጠፊ ተራኢኺ ሓውኪ ፍተዊ ከም
ነፍስኺ ሰማይ ዶ ይኮነን ዘለዓለም ገዛኺ ሰብ ስጋይ ሕሉፍኪ ዘክሪ ኣይምሰልኪ ወትሩ ትነብሪ ተዳለዊ ንጉሆ ምሸት ቀትሪ ጋሻ ኢኺ ኣብዚ ምድሪ ኣብ ቅድሚ ኣምላክ ከይተሓፍሪ ብዘይ ምጽዋት ጾም ጸሎት ብዘይ ምግባር ከንትዩ እምነት ብዘይ ፍቕሪ የለን ትሕትና እግዚአብሔር ይምርምር ህሊና መዝገብ ሰብስቢ ነፍሰይ ሰማያዊ መና ክሰምዕ ዓዝዩ ልቦና ትሪርኪ ሰብዓ ሰማንያ እንዶም ወልኪ ፈጣሪ ሕሰቢ ኣብን ስነትኪ ብመንገዲ ሓዊ ዶ ብማይ ኬድኪ ዝብል ፍርዲ ይጽበየኪ አበይ አለው ቀዳሞት ጳጳሳት አበይ አለው ቀዳሞት ካህናት ቀዳሞት ነገሥታት አቦታት አዴታት መዕረፊ ስጋይ መቃብር ውሽጢ መሬት ኣይትፍርሕ ያንሞት ፍርሕያን ኃጢአት ዓለም ናይ ሥጋ ከንቱ ሓላ
ንስሓተ ሓፀቢ ነፍሰይተ መለሲ ጸልማት ሞታሎ ዘላለም ብነፍሲ ዘላለም ብነፍሲ ኢየሱስ ክርስቶስ መጋባእየ ዋዕለ ክጽረብ ክኽስስ ብናይ ሓሶት ፍርዲ ንሞት ተሰቒሉ ሕይወት ሂቡና እምበር እንታይ በዲሉ ካብ አንደበቱ ቃል ተዘይረኸበሉ ስቕታው ሪኡ ኣይደንገጽሉ ፍጹም ብዘይልክዕ ጸልእዎ ብዘይበደል ጥፋቱ እንታይ ይኾን ዘብጽሕና መስቀል ጥፋቱ እንታይ ይኾን ዘብጽሕና ብመስቀል ሕያዋይ ጓሳ ኢየሱስ ክርስቶስ መጋባእየ ዋዕለ ክጽረብ ክኽስስ ብናይ ሓሶት ፍርዲ ንሞት ተሰቒሉ ሕይወት ሂቡና እምበር እንታይ በዲሉ ናይ ልቡ ትሕትና ፍቕሪ ኸይስተውዓሉ ሕያዋይ ጎይታና ብግፍዒ ሰቐሉ መሓሪ
ሲሱ ሕይወት ክንድዝሃቡ ንሞት ደም ሲሱ ሕይወት ክንድዝሃቡ ሕያዋይ ጓሳ ኢየሱስ ክርስቶስ መጋባእየ ዋዕለ ክጽረብ ክኽስስ ብናይ ሓሶት ፍርዲ ንሞት ተሰቒሉ ሕይወት ሂቡና እምበር እንታይ በዲሉ ببزوح محرته قرفات كفالو للوهاتو دما شخخ للهابو حاموت كرمي مري راستو Barnos kadino laksi anggesu Barnos kadino laksi anggesu ሕያዋይ ጓሳ ኢየሱስ ክርስቶስ መጋባእየ ዋዕለ ክጽረብ ክኽስስ ብናይ ሓሶት ፍርዲ ንሞት ተሰቒሉ ሕይወት ሂቡና እምበር እንታይ በዲሉ ፍቕሪ ስሒቡ መጺኡ ናብ ዓለም ብርሃን ሕይወት ክህብ ወሪዱ ካብ ኣርያም ብፍሉይ ጭካነ ንኽስቀል ጨዳሩ መድሕኖም ንምቕታል ብኽፍኣት ሰኸሩ መድሕኖም ንምቕታል ብኽፍኣት ሰኸሩ ሕያዋይ ጓሳ
ይደግሩታ ሲሩ ከይዱ አደባባይ እና ተገረፈ ይሉ ስቃይ ነብዕት ሓዘነት ድንግል ማርያም ተሰቂሉ ወዳ መድኃኒዓለም ፍርድ ተቃኒኑ ኣብ መጋብያ ኣይሁድ ሽፍታ ተለቂቑ መድሕን ክሕርጅ ዘይመውት ሞተ ንፍቕሪ ሰብ ኢሉ ወዓለ ቀራንዮ መስቀል ተሰቂሉ ዮሴፍ ኒቆዲሞስ ስጋኡ ለመኑ ንኽፈቅደሎም ከይዶም ተማሕፀኑ ገኒዞም ቀበርዎ ኣብ ሓዱሽ መቃብር ቅዱስ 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 ሓያል ናበሉ ክብር ዘይመውት ሞተ ዘይመውት ሞተ ከይዱ ቀራንዮ እና ተጎተተ ወዲቁ እና ተላዕለ
ልበይ ተገዚኡ ብፍቕሪ ዝዓለ መንግሥቱ ረሲዐ ኣምላኸይ ከይጠልም ንርኽሰት ገዲፈ ብቓሉ ክቕደስ تحيال ጸሎትኺ ትብጻሕና ኣብቲ ንጉስ ልበይ ተገዚኡ ብፍቕሪ ዝዓለ መንግሥቱ ረሲዐ ኣምላኸይ ከይጠልም ንርኽሰት ገዲፈ ብቓሉ ክቕደስ ትሓያል ጸሎትኺ ትብጻሕና ኣብቲ ንጉስ ዕረፍቲ ሰይኑ በኺኑ ሕሊናይ ሰላም ይጠፊኡ ብብዝሓት በደለይ እንትልምነኪ ለምንለይለ ስለተበዝሕለይ ሞትከይ ኣኸለ ልበይ ተገዚኡ ብፍቕሪ ዝዓለ መንግሥቱ ረሲዐ ኣምላኸይ ከይጠልም ንርኽሰት ገዲፈ ብቓሉ ክቕደስ ትሓያል ጸሎትኺ ትብጻሕና ኣብቲ ንጉስ ናይ እማን ዓራቒ ምስሊ ዑል ፈጣሪ መላእክት ጎደሎ ናይ ዶኪማስ ክብሪ ብናትኺ ቃል ኪዳን ምሕረት ንክበኒ ለምኒ ንወድኺ ማይ ዝቐይርና ወይኒ ልበይ ተገዚኡ ብፍቕሪ ዝዓለ መንግሥቱ ረሲዐ ኣምላኸይ ከይጠልም ንርኽሰት ገዲፈ ብቓሉ ክቕደስ ትሓያል ጸሎትኺ ትብጻሕና ኣብቲ ንጉስ ተኣሲሩ ኣይምሮይ ኢድሂቡ ንሰይጣን ብገፊሕ መንገዲ ብኸንቱ ዝባኽን ከይሓፍር ወድኺ ኣብቲ ዳሕራይ ዓለም ኣይፈለየኒ ፍቕርኺ ዘላለም ልበይ ተገዚኡ ብፍቕሪ ዝዓለ መንግሥቱ ረሲዐ ኣምላኸይ ከይጠልም
نرخصت قديفة بقالو كقدس تحيال تلوتخي تبصحنا بتي نقوس لبيت جازئو بفغري زعلم منقصو راسعين لا خي كي تلم نرخصت قديفة بقالو كقدس تحيال تلوتخي تبصحنا بتي نقوس